ሰላም ሰላም፣ ከመይ ጸኒሕኩም? ሕጂ ከዓኒ ንቅጽላ ኢና እዚኣ። እዚኣ I-130A ቅጽላ ኢና። ስለዚ ካብዚኣ ኢና ንጅምር። ስታርት ሄር ይብል ኣሎ። ዳርጋ ዘ ሴም እዩ ምስቲ I-130። እዚኣ ሕጂ ብዝያዳ ናይ ቤኔፊሻሪ ናይቲ ኣብ ኣፍሪቃ ዘሎ ሰብ ማለት እዩ ዝምልከት። ሕጂ ግድን ኣይኮነን ክፍርመሉ፣ ግን እቲ ኢንፎርሜሽን ዋላ ባዕልኻ መሊእኻ ምስኣ ምስታ I-130 ኢኻ ተረክባ። እዚኣ ግን ብፍላይ ንሰበይትኻ ወይ ንሰብኣይካ ጥራሕ። ኦኬ፣ ሕጂ ኣልየን ሬጅስትሬሽን ድሕር ኢልካ የብላን ማለት እዩ፣ ትገድፎ። እዚ እውን ትገድፎ ማለት እዩ። ኦኬ፣ ፉል ኔም ሕጂ ቤኔፊሻሪ፣ ስፖውስ ቤኔፊሻሪ ስለ ዝብል ዘሎ ናይቲ ኣፍሪቃ ዘሎ ኢኻ ክትጽሕፎ ኣብዚ ማለት እዩ። እዚኣ ፓርት 1C ኢንፎርሜሽን ኣባውት ዩር ስፖውስ ቤኔፊሻሪ ይብል ኣሎ። If your spouse is a citizen, lawful permanent resident or non-citizen who is filing for, you must complete and sign form I-130A supplemental for spouse beneficiary. Okay, and submit it with the form I filed by spouse. Okay, if you still must complete form. Need to sign the form. Okay. ስለዚ እዚኣ ትመልኣ ማለት እዩ። ስለዚ እዚኣ ናይቲ ኣፍሪቃ ዘሎ ሰብ ትመልኣ እዩ። ሕጂ ንሱ ከም ዝመልኣ ዘሎ ኢኻ ትመልኦ ማለት እዩ። ኣድረስ ሂስትሪ ኣብዚ ከዓኒ ኣድረስ ናይ 5 ዓመት ልክዕ ከምታ ናትካ ትመልኣ ማለት እዩ። ድሕሪት ተመሊስካ ካብዛ ሕጂ ዘለኻያ ድሕሪት ተመሊስካ 5 ዓመት ትመልእ። ዴት ካብ ክሳብ እዚ ገሊጽናዮ ነይርና ማለት እዩ። ብዝሓለፈ 5 ዓመት ትገልጽ። ሕጂ እዚ ላስት ፊዚካል ኣድረስ ኣውትሳይድ ዘ ዩናይትድ ስቴትስ ዝብል ዘሎ ኣብዚ እውን ክህሉ ስለ ዝኽእል ማለት እዩ። ቤኔፊሻሪስ ኣብዚ ክህሉ ስለ ዝኽእል ማለት እዩ። ከምኡ ዝብሉ ዘሎ ማለት እዩ። ተዘይኮይኑ እዚ ክትገድፎ ኢኻ ማለት እዩ። ዋላ ሓንቲ ምኽንያቱስ last physical address outside the United States. Provide your last address outside the United States of more than 1 year. እንድሕር ደኣኒ ሕጂ እዚ እንድሕር ደኣ ኣሊኻ ማለት እዩ። ሕጂ እዚ እንተትህሉ ብዩኤስ እንዲኻ ክትጅምር፣ ድሓር እንታይ ክትርፈካ እዩ? ናይ 1 ዓመት ካብዚ ዩኤስ ወጻኢ ዝተቐመጥካሉ ማለት እዩ። ስለዚ ኣብዚ ትጽሕፋ ዋላ ኣብዚ ጽሒፍካ ከለኻ ኣብዚ ትደግማ ማለት እዩ። እንድሕር ደኣኒ ኩሉ ካብ ዩኤስ ወጻኢ ኮይኑ እውን ኣብዚ ክትደግማ ኢኻ ማለት እዩ። ያ፣ ሶሪ ተጋግየ። ኣብዚኣ እንድሕር ደኣኒ ኩለን ካብ ዩኤስ ወጻኢ ኮይኑ እዚ እውን መብዛሕትኡ ንሶም ሕጂ ናይ ዩኤስ ተቐመጥካሉ እዩ ዘገድሶም። ግን ነቲ 5 ዓመት ንኽትመልእ ግድን ክትመልኦ ኣለካ እዚ ማለት እዩ። ሽዑ እዚ ከዓኒ ትቕጽላ። ናይ 1 ዓመት ትቕጽል ማለት እዩ። ኣብዚኣ ሓንቲ ትገብር። እታ ናይ መወዳእታ ዋላ እታ ሕጂ ዘለኻያ ማለት እዩ። እታ ሕጂ ዘለኻያ ስትሬት ኣድረስ ትጽሕፈሎም ኣብዚኣ ማለት እዩ። ኦኬ። ኦኬ፣ ዴት ፍሮም ትቕጽል፣ ይቕጽል እዩ ዘሎ ማለት እዩ። እዚ ደኣ ፓርት 1 ኢሉስ ኣብዚ ኸኣ ፓርት 1 ቀጺሉ ማለት እዩ፣ ኮንቲኒው ማለት እዩ። ኦኬ። ኦኬ፣ ኢንፎርሜሽን ኣባውት ፔረንት 1። ኣብዚ ኸኣ ብዛዕባ እቲ ናይ ፋዘሩ ወይ ከዓ ናይ ማዘራ ማለት እዩ። ልክዕ ከምቲ ናትካ ዝመላእኻዮ ኣብቲ I-30 ማለት እዩ። ኣብዚ ኸኣ ትመልእ። እንጃ ብፋዘር ተጀሚርካ ናይ ፋዘር ኩሉ ናይቲ ፋዘሩ ማለት እዩ፣ ናይቲ ኣፍሪቃ ዘሎ ሰብ ማለት እዩ። ኣብዚ ኸኣ ናይ ማዘሩ ኸኣ ትቕጽል ማለት እዩ። ኦኬ። ኦኬ። ኢምፕሎይመንት ከዓኒ provide your employment history for the last 5 years, whether inside or outside the United States. Current employment first. If you are currently unemployed, type or print unemployed in item number 1 below. If you need extra space to complete this section, use the space in part 7 additional information ይብላ ኣሎ ማለት እዩ። እዚ ከዓኒ 5 ዓመት እንድሕሪት ተመሊስካ ትጽሕፍ ማለት እዩ። ኢምፕሎይመንት ሂስትሪ ማለት እዩ። ኢምፕሎይመንት ሂስትሪ ትጽሕፍ። ኦኬ። ሕጂ እዚኣ እንታይ ክነግረኩም ደልየ ኣለኹ? እዚኣ እዛ I-130A ትበሃል፣ ከመይ ንውሰዳ? ንኣብነት ኣነ ኣብ ዘለኹ ኣብ US ኣለኹ፣ ሰበይተይ ከዓኒ ኣብ ኣፍሪቃ ኣላ። እዚኣ ኮምፕሊትሊ ሰበይተይ ከም ትመልኣ፣ ንሰበይተይ እያ ትምልከት እዚኣ። ሰበይተይ ከም ትመልኣ ዘላ ጌርና ንሕሰባ። ኣብዚ ክንመልኣ ንኽእል ኢና ባዕልና፣ ግን ኩሉ እቲ ኢንፎርሜሽን ኣብዚ ዝምላእ ናይ ሰበይተይ ጥራሕ እዩ። ተረዲኹም ኣለኹም? ናይቲ ኣብ ኣፍሪቃ ዘሎ ሰብ ንሱ ከም ዝመልኣ ዘሎ ሓሲብና ኢና ክንመልኣ ዘለና። ስለዚ ኣብ መወዳእታ ሽዑ እቲ ፌርማ ግን ክትፍርመሉ ኣድላይ ኣይኮነን። ንስኻ ትመልኣ ትኽእል ኢኻ ሕጂ ብዝኾንካ፣ ግን እዛ ፎርም እዚኣ ሕጂ ቅድሚ ሕጂ ኣይነበረትን። ኣነ ኣፕላይ ክገብር ከለኹ ካልእ ነይራ፣ ሓንቲ I-30 ነይራ፣ ካልእ ከዓ G325A ትብል ነይራ፣ ካልእ ማለት እዩ። ሕጂ ቀይሮሞ ማለት እዩ። I think ካብ ኤፕሪል 2017 ቀይሮሞ። ሕጂ እንታይ ገይሮሞ? እዚኣ በይና ገይሮሞ፣ I-130A። እቲ ካልእ ሙሉእ ኣብዚ ከም ዝህሉ ገይሮሞ ማለት እዩ። ሕጂ እዚኣ ግን ብፍሉይ ንሰበይትኻ ወይ ንሰብኣይካ ትምልከት ገይሮማ። ሕጂ እዚኣ እቲ ኣብ ኣፍሪቃ ዘሎ እዩ ዝመልኣ፣ ከምኡ ጌርና ክንሕሰባ፣ ከምኡ ኣብኡ ከም ዝመልኣ ዘሎ ጌርና ንሕሰባ ማለት እዩ። ኦኬ፣ ተረዲኣኩም ኣላ። ስለዚ እዚ ኩሉ ዝምላእ እዚ ናይ ሰበይትኻ ማለት ናይቲ ኣፍሪቃ ዘሎ ከም ዝመልኦ ዘለና ጌርና ኢና ንሓስቦ። ስለዚ ኣብዚ ሕጂ ሓደ ሓደ ግዜ ግን እቲ ሰበይትኻ ኣብዚ ክትህሉ ስለ ትኽእል እዩ ከምኡ ዘደናግር ዘሎ እምበር፣ እዚ ኮምፕሊትሊ ነቲ ኣብ ኣፍሪቃ ዘሎ ሰበይትኻ ወይ ሰብኣይካ እዩ ዝምልከት። ንሱ መሊኡ ከም ዝሰዶ ዘሎ ዓይነት እዩ፣ ምስታ I-130 እያ ከዓ ትስደድ ብሓንሳብ ማለት እዩ። ኦኬ። ስለዚ ፔረንት ክብለና ከሎ ሕጂ ፔረንት 1፣ ሕጂ ኣነ ኣብዚ ንኣብነት ንውሰዶ፣ ኣነ ንሰበይተይ ኣፕላይ ገብረላ ኣለኹ ኢልና ንሕሰብ። እዚ ሕጂ ፔረንት ናታ ማለት እዩ፣ ናይ ሰበይተይ ማለት እዩ። ፋዘራ፣ ብፋዘራ እንተጀሚርካ ፔረንት 1 ፋዘራ ማለት እዩ። ብድሕሪኡ ፔረንት 2 ማዘራ ንገብርና ማለት እዩ። ኦኬ። ንቕፅል። እዚ መሊእና ኢና። እዚ ኦኬ። ኢምፕሎይመንት ሂስትሪ ሕጂ ናታ ማለት እዩ፣ ናይ ሰበይተይ ማለት እዩ። እዚ ሕጂ ትሰርሓሉ ዘላ ብምሉኡ። እዚ ሕጂ ላስት 5 ይርስ፣ ናይ ላስት 5 ይርስ፣ ናይ 5 ዓመት ካብዛ ሕጂ ጀሚርካ ንድሕሪት ትሰርሓሉ ዘላ ትጅምር። ዘይሰርሕ ተኮይና ናን ኣቬይለብል ኢልካ ስቕ ኢልካ ዋላ ሓንቲ ሺዝ ኖት ኢምፕሎይድ ኢልካ ትገድፎ ትኽእል ኢኻ። ግን ስቕ ኢልካ ስራሕ እውን ትመልኦ ትኽእል ዝኾነ ማለት እዩ። ሕጂ ንድሕሪት እናተመለስካ 5 ዓመት ንድሕሪት ትምለስ። ካብዛ ሕጂ ጀሚርካ ዘላ ኩሉ ግዜ መጀመርታ በዛ ሕጂ ዘለኻ ኢኻ ትጅምር ማለት እዩ። ዘላታ ኢኻ ትጅምር። ኦኬ። ኦኩፔሽን እንታይ ስርሓ፣ ካብ መዓስ ክሳብ መዓስ ኣብዚ ንፅሕፎ ማለት እዩ። ኢንፎርሜሽን ኣባውት ኢምፕሎይመንት ኣውትሳይድ ዩናይትድ ስቴትስ። ሕጂ እዚ ከዓ ኣውትሳይድ ዩናይትድ ስቴትስ ብዘሎ፣ እዚ እስከ ፓርት 2 እንታይ እያ ነይራ? ኣብዚ USA ጥራሕ ድዩ ዝብል ነይሩ ዋላስ እንታይ ይብል ኣሎ? ኦኬ፣ ቸክ ንገብራ ኢና። Provide your employment history for the last 5 years, whether inside or outside እያ ዝበላ። እዚ ሕጂ ኢንሳይድ ክኸውን ይኽእል፣ ኣውትሳይድ ክኸውን ይኽእል እዩ ዝብል ዘሎ ንኩሉ ማለት እዩ። ሲካ ካብዚ ሕጂ ጀሚሩ ሕጂ ኦልሬዲ ሰበይቲ ሕጂ ኣብ ኣፍሪቃ ከም ዘላ እንተሓሲብና ኣፍሪቃ ኩሉ ስለ ዝመልኣኻዮ ኣውትሳይድ እዩ ዝኸውን ዘሎ ማለት እዩ። ሽዑ እዚ ከዓ ደጊሙ ኣውትሳይድ ዘ ዩናይትድ ስቴትስ ስለ ዝብለና ዘሎ ኦልሬዲ መሊእና ኢና። Provide your last occupation outside the United States if not shown above፣ ድሕሪ ዘይተፅሒፍካዮ ማለት እዩ። ኦኬ፣ ስለዚ ትገድፋ ማለት እዩ። ኦልሬዲ ፅሒፍና ኢና ንሕና ማለት እዩ። ሽዑ እንታይ ክንብል ኢና? ስፖውስ ቤኔፊሻሪ ስቴትመንት ኮንታክት ኢንፎርሜሽን። ኣብዚ ሕጂ yes, I can read ገለ ኢልና ንፅሕፎ። ከምዚ ባዕላ ከም ዝመልኣቶ ገይረ ይፅሕፎም። እዚኣ እዩ ሰሌክት ገብር ማለት እዩ። እንታይ ይገብር? ኣብዚ ኢንተርፕሬተር ኣይተጠቀምኩን፣ ኣይገድፎ እዚ ፕሪፐረር ኣይተጠቀምኩን ትብል ከም ሰበይተይ ከም ትብሎ ዘላ ገይረ ይገብሮ ማለት እዩ። ሕጂ ብዚ ቴሌፎና ጽሕፎ፣ ሞባይላ ጽሕፎ፣ ኢሜል ኣድረሳ ጽሕፎ፣ እንተዘይብላ ከዓ ገድፎ ማለት እዩ። ኣብዚ ሽዑ እዚኣ እታ ፊርማ እዚኣ ሕጂ ኣብ ኣፍሪቃ እንድሕር ለይ ኣይትፍርምን እያ። ኣብ ዩናይትድ ስቴትስ ተልያ ጥራሕ ትፍርም። እዚ ሕጂ ከይፈረምካ ትሰዳ ማለት እዩ። ሓንቲ ኣየድልየካን እዚ ክትፍርሞ ዝኾነ ላዕለ ትገብረሉ ኣየድልየካን እዩ። ስለዚ እቲ ዝምላእ ጥራሕ መሊእካ ትሰዶ ማለት እዩ። ሕጂ እዚኣ ብምልእታ ሲ ንሰበይትኻ ትምልከት እያ ማለት እዩ። ነቲ ኣብ ኣፍሪቃ ዘላ ማለት እዩ። ሰበይትኻ ወይ ንሰብኣይካ። እዚ ከዓ ነጊረኩም ነይረ፣ እቲ ኣዲሽናል ኢንፎርሜሽን ንገብረሉ እዩ። ኣብ እዋን I-130 ከማን ነይሩ ይመስለኒ። ዘ ሴም እቲ ኣብ በዓል ግሪን ካርድ ክገብር ከለኹ ኣርእየኩም ነይረ። ያ፣ ኣብ ኩሉ ኣብዚ እውን ኣብ I-130 ኣሎ። እዚ ከዓ ሕጂ ድሕሪ ውሒድካ እቲ ቦታ ትገብሮ እዩ። ሶ እዚኣ ትመስል ሓንቲ ቀላል እያ። እንዲያ ጌርካ ብሓንሳብ ጌርካ ትሰዳ። ነዚአን እንታይ እንታይ ኢኻ ክሰድድ ዘለካ ምዚአን? ናይ ሰበይትኻ እንድሕር ኣፕላይ ትገብር ዘለኻ ወይ ናይ ሰብኣይካ በርዝ ሰርቲፊኬት ናይ ሰብኣይካ ናይቲ ኣፍሪቃ ዘሎ ከድልየካ እዩ፣ ወይ ናይ ሰበይትኻ ናታ በርዝ ሰርቲፊኬት ማለት እዩ። እቲ ናይ መንግስታዊ በርዝ ሰርቲፊኬት ማለት እዩ ዘድልየካ። ካልኣይ እቲ ሜሬጅ ሰርቲፊኬት፣ ኣብ ሱዳን እንተተመሪዓ ኩሉ ናይ ፎሬን ኣፌርስ ገለ መለ ዝተፈረመ ኩሉ ማለት እዩ። ንሳ ከዓ ኮፒ ጌርካ ብኩሉ ገጹ ትሰደሎም። ያ፣ ብኩሉ ገጹ ክፍርምሉ ስለ ዝኽእሉ ኩሉ ኮፒ ጌርካ ትሰደሎም ማለት እዩ። ኣብቲ ውሽጢ ጌርካ እዚአን ክልቲአን የድልያኻ። ካልእ እቲ ግሪን ካርድ ተኾንካ ግሪን ካርድካ ክትሰደሎም ኢኻ ማለት እዩ። ሲቲዝን ተኾንካ እውን ፓስፖርትካ ከዓ ኮፒ ጌርካ ትሰደሎም ኢኻ ማለት እዩ። እዚአን እተን ኣውራ ዘድልያ። ሽዑ ክንደይ ገንዘብ እዚኣ ሕጂ ፊ ዌቨር ክንጥቀማ የብልናን። ኣብ ፊ ዌቨር ገለ ኢለኩም ነይረ ምሽ? እዚ ፊ ዌቨር ማለት እቲ ነጊረኩም ኣላ ኣብቲ ናተይ ቪድዮ ከድኩም ትርእይዎ ትኽእሉ ኢኹም። ከመይ ጌርካ ብዘይ ገንዘብ ኣፕላይ ትገብር ገለገለ ዝብል እዩ። ጌርያ ነይረ ኣብዚ ቪድዮ ኣላትኩም ማለት ኣብቲ ናተይ እንተኣቲኹም ኣላትኩም። ሕጂ ነዚኣ ናይ ሰበይትኻ፣ ብፍላይ ናይ ሰበይትኻ ኣፕላይ ትገብር ተለኻ ዋላ ናይ ፋዘርካ እዛ I-130 ጽቡቕ ኣይኮነን። ኣብዚ ኣሎ። ኤኒወይ ከመይ ጌርካ ብዙሕ ቪድዮ ኣለኒ ክትርእይዎ ትኽእሉ ኢኹም። ኦኬ። ኦኬ። ሕጂ ኣነ ክረኽባ ኣይከኣልኩን ምስና፣ I don't think so። ኣብኡ ግን ኣላ። ኣብዚ ፊ ዌቨር ሲ ብኸመይ ጌርካ ብዘይ ገንዘብ ትቕይር ትብል ኣላ። ኣብዚ ካብዚ ክትደልይዋ ክትረኽባ ትኽእሉ ኢኹም። ኦኬ፣ እንዳ ሕጂ ስኢነ ኣለኹ ማለት እዩ። ኣብኡ ግን ኣላ ኣብዛ ናተይ ቪድዮ ኣብ ብዙሕ ከመይ ጌርካ ብዘይ ገንዘብ ፊ ዌቨር ማለት እዩ። ሕጂ ነዚ ናይ I-130 እንተዘይተጠቀምና ይሓይሽ። ምኽንያቱ ከምፅኦም እየ ክትብል ከለኻ ገንዘብ ኣለኒ፣ ዋላ ሓንቲ ኣነ ሰሪሐ ኣእቱ እየ፣ ይኽእሎም እየ ኢኻ ትብል ዘለኻ። ስለዚ ፊ ዌቨር ከዓ እንተመሊስካ እንድሕር ጌርካ ብዘይ ገንዘብ ኣይክቕበልዎምን ኣይክእሉን እዮም። ኢፌክት ኣለዎ ማለት እዩ። ስለዚ እዚኣ እንተኸፈልናላ ይሓይሽ። ስለዚ እቲ ክፍሊት ክንደይ እዩ? ኣብዚኣ ንሪኣ፣ ፋይሊንግ ፊ ትብል ዘላ ኣብዚኣ ንሪኣ፣ 535 ይብል ኣሎ። እዚኣ pay to the order፣ ማኒ ኦርደር ኢኻ ትጥቀም። ማኒ ኦርደር ወይ ከዓ ቸክ ንመን ኢኻ ትኸፍሎ? Pay to the order of US Department of Homeland Security ኢልካ ትፅሕፋ ብምሉእ ከምዚኣ ማለት እዩ። To the order of ትብል ኣላ ኣብቲ ማኒ ኦርደር ወይ ከዓ ቸክ፣ US Department of Homeland Security ከምዚኣ ኢልካ ትፅሕፋ። ናበይ ፋይል ንገብሮ ትብል ከዓ ኣብዚኣ ኣላ፣ where to file። እዚኣ ሳይን ንገብሮ፣ እዚኣ ክሊክ ንገብር ምሽ? ሕጂ ኣብዚ ንህሎ፣ ኣብዚ ንህሎ ኩሉ ማለት እዩ። If you are filing a standard alone form I-130 and you live in ኣብዚአን ትነብር ተኾንካ ናብዚኣ ማለት እዩ። USCIS attention ኢልካ I-130 ፎኔክስ ኢልካ እዚ ትፅሕፎ፣ ብፌዴክስ ብDHL ትሰዶ ተኾንካ ከዓ እዚ ማለት እዩ። እዚ ኣብዚ ስቴት እዚ ትነብር ተኾንካ ከዓኒ እዘን ስቴት ክተንበን ኣለካ። ኣላባማ ትነብር ተኾንካ ናብዚኣ ማለት እዩ፣ ናብዛ ኣድረስ እያ። ካብዚአን ወፃኢ እንድሕር ኮንካ ከዓኒ ናብዚ ማለት እዩ፣ ክሰዶ ኢኻ ማለት እዩ። እዚ ከዓኒ I-130 with form I-4 ግሪን ካርድን ክስታይ ትገብር ተሊኻ ብሓንሳብ እንድሕር ትመርኦ ኣሊኻ ማለት እዩ። እዚ ከዓ ናብ ትሰዶ ማለት እዩ። ስለዚ ሓደ ሓደ ግዜ ሲ ግሪን ካርድን ናይ ሰበይትኻን ብሓንሳብ ክትመርኦ ስለ ትኽእል ማለት እዩ። ሶ ናብ ትሰዶ እዚኣ ትመስል። እዚ በዚኣ ሕጂ ዳርጋ ወዲእና ኢና ንመስል። እንታይ ኣሎ ዝኾነ ክትፅሕፉለይ ትኽእሉ ኢኹም። ነዚአን ዳርጋ ወዲአ ማለት ኣነ ሕጂ ናይ USCIS ገለ እቲ ሓፈሻዊ ሓበሬታ ንክህብ እቲ ዕላማ ነይሩ። ሕጂ ናብ ካልእ ሓበሬታ ናብ ካልእ ኣርእስቲ ክሓልፍ እየ። ኣብ ቀጻሊ የራኽበና። Thank you ሳፖርት ስለ ዝገበርኩምኒ፣ ሳብስክራይብ ስለ ዝገበርኩምኒ thank you። እቲ ሓበሬታ እውን ንኩሉ ሰብ ስለ ዘድሊ ሼር ንግበረሎም ማለት እዩ። Thank you።